መጋባእያ፣ መጋባእያ፣ መጋባእያ። ክቡራት ሰብ ጉዳይን ተዓዘብትን፣ ስራሕና ንጅምር ኣሎና። በል ኣኽባር ሕጊ፣ ክስኻ ኣስምዕ። ክቡር ዳኛ፣ ኣቶ ተወልደ ብሕጊ ገበነኛ እዩ። ፍርዱ ድማ ከቢድ እዩ። ተቓውሞ! ተቓውሞ ኣለኒ ክቡር ዳኛ። ቅቡል እዩ። ክቡር ዳኛ፣ ኣኽባር ሕጊ ካብ ስነ ስርዓት ወጺኡ ብዛዕባ ፍርዲ ናይ ክሱስ ይዛረብ ኣሎ። ፍርዲ ምሃብ ስርሑ ኣይኮነን። እሞ ንዓይ ኢኻ ተቓዊምካለይ። ኣኽባር ሕጊ፣ ኣብ ዘይስራሕካ ኣይትእቶ። ቀጽል ክስኻ። ክቡር ዳኛ፣ ኣቶ ተወልደ ኣብታ ዝነብረላ ንቑጣ ድኻታት ብቐንጠብጠብ እዩ ተኸሲሱ ዘሎ። እቲ ሕጊ እውን እኮ ካብ ቀንጠብጠብ ተቖጠብ እዩ ዝብል። ሕማም ኤድስን ሕግን ዝመሳሰሉላ ነጥቢ እንተላ ንዚኣ እያ። እወ፣ ግን ኣይተቖጠበን። ካብ ሕጊ ወጻኢ ዝኾኑ ነገራት ብምስናዕ ከኣ እዩ ተኸሲሱ። ምስናዕ? ምስናዕ እኮ የኽስስ እዩ። ምስናዕ ኢልካ ሰንዓ ትብል። ስለዚ ሰንዓ ዋና ከተማ ናይ የመን እዩ። ሰንዓ ኢልካ ሰንዓፈ ከተማ ኤርትራ ይኸውን። ኣብዚ ብሰንዓ ይኹን ብሰንዓፈ ክትክሰስ ኣይትኽእልን ኢኻ። እቲ ክሲ ብምስናዕ ጥራሕ እዩ። ኣብቲ ሕጋዊ ቋንቋ ሰንዓፈ፣ ሰንዓፉ፣ ሰንዓፊ፣ ሰንዓፋ፣ ሰንዓፌ፣ ሰንዓፍ፣ ሰንዓፎ። እዚ ኣብ ሕጊ ፊደላዊ መሳርዕ፣ ኣልፋቤቲካል ኦርደር፣ ይበሃል። So what? እንታይ ማለትካ እዩ እሞ? ናይ ኣልፋቤት ጽንሓልካ፣ ክስኻ ቀጽል። እሺ ክቡር ዳኛ፣ ኣቶ ተወልደ ቀንዲ መኽሰሲኡ መሸማዕ ካብ ንቑጣ ድኻታት ኣርዩ ቀዲድዎ ወይ ምሒቕዎ ክበሃል ይከኣል። Oh my God! ነቲ እኽሊ ሒዙ ዝመጸ መሸማዕ ቀዲድዎ? ኬላ እኳ ደኣ። ሶሪ ክቡር ዳኛ፣ እቲ እኽሉ ምስ ተወደአ እኮ እዩ ዝቐዶ። ኣሃ፣ ከምኡ ተኾይኑስ ደሓን፣ ጥርሑ ተኾይኑ ኸኣ ደሓን እዩ። ክቡር ዳኛ፣ ምስ እኽሉ ከሎ ዝቐዶ ደኣ ካን ቀልቢ ዘይብሉ ዶ ጌርኩሞ? ቀልቢ ክህልዎን ከይህልዎን ኣነ ክፈልጥ ኣይክእልን እየ። ምኽንያቱ ትምህርተይ ናይ ሕጊ ደኣ እምበር ናይ ቀልቢ ኣይኮነን። ጎይታና፣ ሓቂ ኢኹም ተዛሪብኩም። ግና እዚ እንታዋይ እዩ ነዚ ዓመፀኛ ዝሕለቐሉ? ኣታ፣ ንስኻ እኳ እንታዋይ ኢኻ ዘይተባሃልካሲ፣ እንታዋይ ኢኻ ክትብሎ ንዑ? እንታዋይ እዩ ኢለከ? ጠበቓና። ጠበቓ ዶ ትፈልጡ? ንስኺ እኳ ፈሊጥክዮ፣ ጠባቕ ብልዒ ጠባቕ። ሓቆም። ሓንሳብ ክልተ ነገራት ኣለዋ። ሓደ፣ ጠበቕ ዝብላዕ እንተትኸውን ኣብ ፍቖዶ መንደቕ ኣይምጸንሓናን። እንተ ትጸንሓና ኸኣ ጓሳ ምተፈለዮ። ካልኣይ፣ ጠበቕ ኣብ ዓድና ኣይብላዕን እዩ። ኣብ ቻይና ግን እንበዓል እንቁርዖብ፣ እንበዓል ኣንጭዋ፣ እንበዓል ከልቢ ይብልዑ እዮም። ኣነ ዝገርመኒ፣ ኣብ ኣውደ ኣመት እንቁርዖብ እንተሓሪዶም፣ እንቁርዖብ ክንዲ ምንታይ ዝኸውን ድሎት ከተብልዖም ትኽእል? ዓቢ ሕቶ እዩ። ንሕና ግን በዝን ወዲ ከምዝን ኣከክንዲ ንመራመር፣ ብዛዕባ ዝተቐደ መሸማዕ ክንካሰስ ንውዕል። ቀጽል ኣኽባር ሕጊ። ክቡር ዳኛ፣ ኣቶ ተወልደ መሸማዓት ቀዲዱ ወይ ምሒቑ፣ 100 ገመድ፣ ሓሙሽተ ጭጉራፍ፣ 10 ቦርሳ፣ 16 ዘንቢል፣ ዳርጋ 19 ወንጭፍ መሐለዊ መሸላ ሰሪሕዎ። ብኣጠቓላሊ፣ እዚ ሰብ እዚ ዘይሕጋዊ ፋብሪካ ከፊቱ ነይሩ ማለት እዩ። ብርግጽ። ክቡር ዳኛ፣ እቲ ጋዜጠኛ መጺኡ ኣሎ። ነኽባሪ ሕግን ጠበቓን ከዘራርቦም እውን ደልዩ ኣሎ። ኦ፣ ጋዜጠኛ? በሉ፣ እቶም እንተደለዩ ዘልምዑ፣ እንተደለዩ ዘጥፍኡ መጺኦም ስለ ዘለዉ፣ ንኺዶም ደኣ፣ ቀልጢፍና ንኺዶም። እወ፣ ንኺድ ደኣ። ኢለካ እኮ እየ ነይረ። ዋዛ መሲሉካ እምበር። ተወልደ፣ ወረ ጌና ክንጻገብ ኢና። ትም በል ኣንታ ሎኹመኛ፣ ኣብ እንዳ ሕጊ ኢና ዘለና። ኣነ ተወልደ፣ ኣነ ኸኣ ብሓቅነት እየ ዝወጽእ። ብሓቀይ ካይርካ? ከመይ ከም ጨው ሕቐቕ ወደይ ንስኻስ። ኣፍኪ ሕዚ፣ ኣፍኪ ሕዚ ከይትድፈሪ። ጎዋት ተካል ቁመታ። ዋይ ጓልያቱ! ኣንቲ ኮርማም፣ ኮርማም መስፈር ሕማቕ ዘመን፣ ንዒ ውጺ፣ ንዒ ውጺ እየ ዝብለኪ ዘለኹ። ሰበብና እንዲኹም ደሊኹምና። ባእሲ ኣብ እንዳ ሕጊ ኣይኮነን። ንዒ ውጺ። እንታይ ሰበብኩም ክንደልየልኩም ኣንታ? ብቐደምኩም ሰባባት። ተጠንቀቕ፣ ተጠንቀቕ ዘርኣይ ከንጨራርወካ እየ። ንዒ በል ውጺ። ንዒ ውጺ እንተሃላይ ገልዒ፣ ገልዒ መጽሓር ሓዊ። ዋይ፣ ኣንቲ ግናይ፣ ግናይ ወግናይ። ንዒ በሊ፣ ግርም። ሞትከ ቀሪባ እንድያ። ንዒ ውጺ እትወጭማድ። ኣነ ወዲ በራኺ። ኣንታ ኩርሙይ፣ ንዓ በል። በል ከርእየካ። በዛ ማቶኑ ገይረ ትርኩዒት እዝንኻ ምስ ዘወጥኳ ግስም ክትብል ኢኻ። ስደዳ በል። ንቕድም ንስኻ ስደዳ። ስደድ ባለ። ንስኻ ስደዳ። ንስኻ ስደድ። ንስኻ እባ ስደዳ። ንስኻ ስደድ። ንስኻ ስደዳ። ስደዳ እንዶ። ስደድዋ ኣንቱም። ክፈቕደልኩም እየ ስደድዋ። ሓደ፣ ክልተ፣ ሰለስተ። ወተሃደር፣ ማዕጾ እስኪ ክፈተለይ። ስደዳ። ስደዳ። ንስኻ ስደዳ። ዎ፣ ማቶ ንርእስኻ እንተ ተውሽሕኳ እኮ ኣይትሰርርን ኢኻ እቲ። ዶ፣ ከምኡ ኸኣ እምበኣር ኣለዋ እዩ ማቶኒ። እሞ ሽጉጥ እያ በልዋ እምበር። ናይ እምኒ እባ ግናይ። ከምዛ እንቋቑሖ እኮ እያ ጠሰቕ ተብለካ። ኣየርእየኒ ወጠሰቕ ተብለካ ንውሽጢ ገዛ ትሃምም። ክሱሳት ዘይሕጋዊ ፋብሪካ ከም ዝኸፈቱ ኢና በጺሕና ኔርና። ክቡር ዳኛ፣ ባዕላቶም እኮ እዮም ዝቐውድዎ ነይሮም፣ ፋብሪካ ኣይኮነን። እወ፣ ባዕላቶም ይቐድዎ፣ ንሱ እኳ እዩ እቲ ክሲ። ይቐድዎ ዘይኮነስ፣ ይቐውድዎ ወይ ከኣ ይኣልምዎ ማለተይ እየ። ስለዚ፣ እቲ ክሲ ናብ ክልተ ኣላሞ ዝቐንዐ እዩ ማለት እዩ። ካብ ምእላም ዝብል ቃል ኣላሞ ዝብል ስም ወጺኡ። ኣላማይ ግን ተንኮል ዝኣልም ኣሎ፣ ጋቢ ዝኣልም ኣሎ፣ መሸማዕ ዝኣልም ከኣ ኣሎ። ብዓይኒ ሕጊ ግን ካብ ኣላማይ ንላዕሊ ጠላማይ ይኽሰስ። ጋቢ ዝጠልም ኣሎ፣ መሸማዕ ዝጠልም ከኣ ኣሎ። ኣኽባር ሕጊ፣ ክስኻ ቀጽል። ክቡር ዳኛ፣ ኣቶ ተወልደ ኣብ ንቑጣ ድኻታት ዘይቲ ሒዙ ዝመጸ በርሚል ቀዲዱን ቀጥቂጡን፣ 10 ማሕረሻ፣ ሓሙሽተ ጭዃሮ፣ ሸሞንተ ዛባ፣ ሽዱሽተ መቑሎ፣ 13 ካራ ሰኒዑሉ። ኣሃ፣ ጭዃሮ፣ ጭዃሮ መኹዓቲ እዩ። ዛባ ኸኣ መኾስኮሲ እዩ። ኮታ ኩሉ ንሰናይ ዝጠቅም እዩ። ካራ ምስርሑ ግን ካራ። ምኽንያቱ ካራ መስረቒ ወይ መዝመቲ እዩ። ክቡር ዳኛ፣ ኢንጀክሽን፣ ተቓውሞ ኣለኒ። ኦብጀክሽን በላታ። ኢንጀክሽን። ኢንጀክሽን እኮ መርፍእ ወይ በንሸሊና ማለት እዩ። ቀጽል። ሕራይ፣ ኣቶ ተወልደ ዝሰርሕዎ ካራ እኮ መምተር ስጋ ወይ ሽጉርቲ እዩ። ሓቅኻ እንዲኻ ኢንጀክሽን ክትብላ ደኣ። ዘረባኻ ጽብቕቲ በንሸሊና እያ። ርኤኹም፣ ካራ ብዓይኒ ሕጊ መምተር ስጋ እኳ እንተኾነ፣ ሰብ እውን ስጋ ስለ ዝኾነ፣ መምተር ስጋ መምተር ሰብ ክኸውን ይኽእል እዩ። ጠበቓ፣ ኣስተውዒልካ ተዛረብ። ካራ ክልተ ኣገልግሎት ኣለዎ። እቲ ክሲ ንጹር ግበሮ። ኣኽባር ሕጊ፣ ቀጽል። ኣቶ ተወልደ ኣስቃጥላ ሳርዲን ምስ ተዋህቦ ነቲ ዓሳ በሊዑ፣ ነቲ ታኒካ መጻወድያ ወይ መትሓዚ ኣንጭዋ ሰሪሕዎ። ክቡር ዳኛ፣ ናብራ ኣንጭዋ እናነበርካሲ መጻወድያ ኣንጭዋ ከኣ ስርሓለይ። ኣኽባር ሕጊ፣ ዝተረፈ ክሲ ኣለካ ድዩ? እሺ ክቡር ዳኛ፣ ነቲ ዝተዋህቦ ሓርጭ ብጥረ ለዊጡ ንእሽቶ ቃጽዖ ብምዝራእ ኣየር ከባቢ በኪሉ። እዚ ብደረጃ ንቑጣ ጥራይ ዘይኮነ ብደረጃ ዞባ ዘኽስስ እዩ። ክቡር ዳኛ። ብወገነይ ክሰይ ወዲኤ ኣለኹ። ክቡር ዳኛ፣ ተቓውሞ ወይ ከኣ ኦብጀክሽን። ተቓውሞ። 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 ኧረ ተቓውሞ ኣለና በጃኹም። ዘርኣይከ ንሕና እውን ተቓውሞ ከም ሰብና። ኦብጀክሽን በልዎም ኣንቱም፣ ኦብጀክሽን በልዎም ወይለከ። ኦብጀክሽን፣ ኦብጀክሽን። ወታደር፣ ወታደር፣ ስርዓት ኣትሕዘለይ። ሕራይ ጎይታይ፣ ኩልኻ ስማዕ። ናይ ወርሒ ድምቀት፣ ናይ ጸሓይ ርሕቐት፣ ናይ ባሕሪ ጥልቀት፣ ወይሲ ናተይ ንዕቐት? ርኢኻ ዝሓወይ፣ ኣይ ናይ ወርሒ ድምቀት፣ ኣይ ናይ ባሕሪ ጥልቀት፣ ናይ ባዕልና ጭንቀት። በሉ፣ ካብ ሕጂ ንኔው ሓደ ሰብ ብዘይ ፍቓድ እንተተዛሪቡ፣ በዛ ማንቲካይ ልቐም፣ ልቐም፣ ልቐም ከብለኩም እየ። ጠፋእና። ማርያም ኢለካ ንኹላና ኣይትልቀመና። ነቲ ዝተዛረበ ፈሊኻ ትልቕሞ። ትርኩዒት እዝኒ እንዶ ትህቦ የለኻን። ግምስስ እንዳ ኣለኹ በል። ብራቮ ከሳሲ። በሉ፣ ብጩቕ ትብሉ፣ ኣነ ኣብዚ ኣለኹ። ሕይኽ ከብለኩም እየ። ኣኽባር ሕጊ ክሱ ስለ ዝወደአ፣ ጠበቓ መጎተኻ ከተቕርብ ተፈቒዱልካ ኣሎ። ክቡር ዳኛ፣ ካብ ኣገልግሎቱ ዝወደአ መሸማዕን ፊስቶን ሰኒዕካ ካልእ ነገር ምስራሕ በየናይ ሲቪላዊ ወይ ገበናዊ ሕጊ እዩ ዘቕጽዕ? ንእሽቶ ቃጽዖ ዘሪእካ ሃፈጻማኻ ምብላዕከ ገበን ድዩ? በሉ፣ ከንብበልኩም እየ። ዓንቀጽ 9/881 ሕጊ ፓቴንት ላይሰንስ ከም ዝብሎ፣ ነቲ መሸማዕ ናብ ገመድ ወይ ቆቢዕ ምቕያሩ ኣየሕትተካን እዩ። እንተ ኽኢልካ፣ ዋላ ሙታንቲ ክትሰርሖ ትኽእል ኢኻ። ነቲ መሸማዕ ሸጥካ እንተ ሰቲኻሉ፣ ምስ ሰኸርካ ማኪና ክትረግጸካ ስለ ትኽእል፣ ናይቲ ዝረገጸካ ኣውቲስታ ፓቴንቲ ኣብዚኣ ትመጽእ። ናይታ ዝሰተኻላ ባር ሊቸንሳ ኸኣ ትተሓዝ። ብሓባር ሕጊ ፓቴንት ላይሰንስ ወይ ፓቴንትን ሊቸንሳን ይበሃል። እዚ ብትምህርቲ ኢኻ ትፈልጦ እምበር፣ ብዛዕባ ዝተቐጥቀጠ ፍስቶ ክትናቖት እናወዓልካ ዝፍለጥ ኣይኮነን። ስለዚ ክቡር ዳኛ፣ እዞም ዝተጠቕሱ ክሱሳት ኣይ ብሊቸንሳ ኣይ ብባቴንቲ ብምንታይ እዮም ተኸሲሶም? ኦብጀክሽን! ተቓውሞ። ቀጽል ኣኽባር ሕጊ። እቲ ዝተኸሰስሉ ነጥብታት ተዘርዚሩ እዩ። ስለዚ ግዜ ኣይነባኽን። ክሱሳት፣ እስኪ ኣብዚ ደው በሉ። ደው በሉ ብዚ ቅድመይ። በሉ፣ ክሓተኩም እየ። ቀዳመይቲ ሕቶይ። እወ ወይ ኣይፋል ኢልኩም ትምልሱ። ክቡር ዳኛ፣ እወ ወይ ኣይፋል ጥራይ መልሱ ክበሃል ኣይከኣልን እዩ። ብእወን ኣይፋልን ዘይምለስ ሕቶታት ኣሎ። የለን። ኣሎ። የለን። ኣሎ። ስኮሜሳ። ኣትሕዝ። ብኽንደይ? ብደሺ። ጃይ። በል ሕዝ። ኣኽባር ሕጊ ሓውና፣ ጉቦ እናበላዕካ ሰብ ጉዳይ ላል ምባል ገዲፍካዮ ዶ? ሓቅኻ ኢኻ። እወ ተልካ ጎል፣ ኣይፋል ተልካ ጎል። ዘገርም እዩ። ዳርጋ ተረቲዐ ነይረ። ንግሆ ምድሪ እምበኣር ቀምቂሙካ። ኦኬ፣ ክሱሳት፣ ስለምንታይ ኢኹም ዝተኸቡልኩም በሊዕኹም ዘይትድቅሱ? ጎይታና፣ ናይ ዘይሰርሕ ሰብ ሓንጎል እኮ መውዓል ዲያብሎስ እዩ ዝኸውን። ዳ? ዲያብሎስ እምበኣር ኣብ ሓንጎል ሰብ ምውዓል ጀሚሩ። ኤእ፣ ደቂስካ እንተ ደኣ ትበልዕ ኮንካ፣ ትርመስ ወይ ከኣ ቶርማስ ትኸውን። ሕራይ፣ ናይ ሓደ ስራሕ ዝፈትሐ ሰብ ሓንጎል ክንደይ ዝኾኑ ዲያብሎስ ከውዕል ይኽእል ኢልኩም ትግምቱ? ጎይታና፣ ቦጦሎኒ ወይ ጋንታ ዝኸውን ዲያብሎስ ከውዕል ይኽእል እዩ ክብለኩም ኣይክእልን እዩ። መውዓሊ እከይን ትህኪትን ይኸውን ማለት እኮ እዩ። ሄይ፣ ዲያብሎስ ማዕረ ክንድዚ ደቂቕ ኣይኮነን። ስእሉ ኣሎ እንድዩ። ሰብኣይ ምሉእ እዩ። ኣብ ሓንጎል ሰብ ኣትዩስ እሞ ኸኣ ክውዕል ዘይከውን እዩ። ኣልሜኖ ክንዲ ጻጸ ተዝኸውንሲ ምኣመንና። ስለዚ ምኽንያትኩም ቅቡል ኣይኮነን። ክቡር ዳኛ፣ ዲያብሎስ ከምኡ ግበሩ ኢሉና እንተ ኢሎም፣ ንሕና ንዲያብሎስ ካብ ኣይትምጺና ኢና ንኸሶ። ንሕናኸ ከመይ ጌርና ንፈርዶ? እቶም ገበነኛታት ኣብ ኢድና ስለ ዘለዉ፣ ነቲ ንዘብጦ ባዕልና ንፈልጦ። ኦኬ፣ ክሱሳት፣ ንኸሰስቲ ኮነ ኢልኩም ከተነዓዕብዎም ዝደለኹም ትመስሉ። ኣይፋልኩምን ጎይታና፣ ንዓና ሓደ ርብዒት ክረኽቡልና ከለዉ፣ ንሶም ክልተ ርብዒት ትእዛዛት እዮም ዝህቡና። ንሕና ከይበልናኩም ተወስ ከይትብሉና በሉና እምበር፣ ካልእ ንደልዮ የብልናን። ንሕና ንጽባሕ ኢድ ሰብ መንታን ከይንርኢ ሎሚ ንሰርሕ። ንሳቶም ግና ከምዛ ከልቦም ነዛ ሰንሰለት ኣብዛ ክሳድኩም ተዘይጌርናልኩም ይብሉና። መዋኸቢት ሓቂ ተምስላ እንታ፣ ኣየናይ መዓልቲ ሰንሰለት ሒዝና መጺና ክቲ? ኩሉ መዓልቲ። ንሕናስ ርብዒት ተኺብናስ ክልተ ርብዒት ትእዛዝ ሂብና ቀጠፍቲ። እምበርከ ትእዛዝ ዶ ብርብዒት ይስፈር እዩ? ሎኽሞኛታት። ቀጠፍቲ ዲኺ ዝበልኪ? ግደፊ እቲ ሰበይቲ፣ ግደፊ እየ ዝብለኪ ዘለኹ። በላዒት ከዓቦ፣ ዝወለደት ክትወልድ ከኣኒ ክስጉደኪ። ሰብኣይ ኩን ንዓ። በትኪ፣ በትኪ ወይ በትኪ። ኣንታ በትኪ ወዲ ሸውዓተ ድኻ? ንዓ በል ቅርብ በላ፣ ንዓ በል ቅርብ በላ። ደም ካብዚኣ ክትፈስስ። ንዓይ በትኪ፣ ኣንታ ዘንጋር ጽላል ቀባሮ፣ ንሕናሲ ጥዑይ ፊስቶ ቀዲድናልካ፣ ከብድኻ ቅድድ በል። ወታደር፣ ወታደር፣ ንዓ ስርዓት ኣትሕዘለይ። እሺ ጎይታይ። ወይለይ፣ ወይለይ፣ ከመይ ዝበለ ጽጋብ ድዩ ዘለኩም? ካባኹም ቡኛ ዝፍትን ዘሎ? ቡኛ ዝፍትን ዘሎ? ሳሊለነ፣ ኣነ ብነብሰይ ኣይክእልን እየ። ኢሂ፣ ትፈትኒ ዲኺ? ተውሳኸይ። ንስኻትኩም ከ? ቡኛ ትኽእሉ ዶ? መድሃኒ ኣለ፣ እንታይ ቡኝኡ እንታ? እዝግኣምን፣ ትኽእሊ ዲኺ? ኣነ ጎይታይ። በሉ፣ ብቓለይ ነግረኩም ኣለኹ። ካብ ሕጂ ንንዮ ብዘይ ፍቓድ ዝተዛረበ ሓንትን ቡኛን እያ። ብጩቕ ኢሉ ዝተዛረበ ኣስናኑ ካብዛ መሬት ክኣርየኒ። ሰሚዕኩም? ቆይ፣ ብቡኛ? ቡኛሲ ኣብ ኣፍ ልቢ እምበሪ ቡኛ ኣብ ስኒ? ያያያያያ። ክቡር ዳኛ፣ ዓንተቦይ ከብድኻ ተቐደድ ስለ ዝበለኒ፣ ከብድኻ እባ ተቐደድ ክብሎ ይፈቐደለይ። ኣሕጽር ኣቢልካ በሎ፣ ተፈቒዱልካ እዩ። ሓዝ በል። ሒዘካ ኣለኹ። ሕዙ። ኣንታ ኩርሙይ ማንቲለ ኣውሊ፣ ከብድኻ እባ ተቐደድ። ኣይ! ና፣ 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 ና። ኣንታ ኩርሙይ ማንቲለ ኣውሊ ክትብሎ ኣይነበረካን። እዚ ሰብኣይ ብርግጽ ማንቲለ ኣይመስልን እዩ። ግና ኣመና ቀጢን ስለ ዝኾነ፣ ከም በዓል ኣንታ ዳንጋ መፍተል ወይ ከኣ ማሕቋ ጤልማይ ውዑይ ክትብሎ ትኽእል ኔርካ። ዶ? እወ። ከሰስቲ ኸኣ እስከ ደው በሉ። ሕራይ ከሰስቲ፣ ስለምንታይ ኢኹም ትተኹቡ? ጽቡቕ። ስለምንታይ ኢና ንተኩብ ዶ? ጽንሒ፣ ጽንሒ፣ ኣይትሃወኺ። ክቡር ዳኛ፣ ክቡር ኣኽባሪ ሕጊ፣ ንሕና ንተኹበሉ ምኽንያት ንጽድቂ። ኣሃ፣ ከቢድ ሓላፍነት እዩ። ክሱሳት፣ እዞም ሰባት ንጽድቂ እዮም ዝተኹቡ ዘለዉ። ንስኻትኩም ቀዲድኩም ድዩ ቀጥቂጥኩም እንተሓለፈልኩምሲ፣ እዞም ሰባት እዚኣቶም ብኸመይ እዮም ክጸድቁ? ጽድቂ እኮ ቀሊል ነገር ኣይኮነን። ፍጉር ዳኛ፣ ፍጉር ኣኽባር ሕጊ። እ? ተወልደ፣ ፍጉር ዳኛ፣ ፍጉር ኣኽባር ሕጊ ደይኮነሲ፣ ክቡር ዳኛ፣ ክቡር ኣኽባር ሕጊ ደኣ በል። ይቕሬታ፣ ክቡር ዳኛ፣ ክቡር ኣኽባር ሕጊ። ይሓይሽ እባ፣ ነብስኻ ኣውጺእካያ። እዞም ሰባት እዚኣቶም ክጸድቁ ድዮም ክሓጥኡ? እንታይ እሞ ፈሊጥና ንሕና? ኣሃ፣ ክጸድቁ ኸ ትደልዮም ዶ? ክቡር ዳኛ፣ ናይ ጽድቅን ኩነኔን ቪዛ ዝህብ ኣነ እየ ማለት ድዩ? ኖኖ፣ ኣቦይ እዝጊ ንዓኻ ኣምባሳዶር ዝገብረካ ኣይመስለንን። እሞ እንታይ ደኣ? ክቡር ዳኛ፣ ንሕናሲ ወሪድና ደኣሉ እምበር ኣይነጽድቕ ኣይነሕጥእ። ወታደር። ኣቤት ጎይታይ። ነዞም ሰባት ወሲድካ ናይ ኣእምሮ ጸገም ከይህልዎም ኣመርምሮም። እሺ ጎይታይ። ጠበቓ፣ እዞም ሰባት እዚኦም ኣብ ነቑጣ ድኻታት ገበን ከም ዘይፈጸሙ ምስክር ኣለካ ዶ? ክቡር ዳኛ፣ ኣለኒ። ምሒሉ ቃሉ ዝህብ ምስክር ኣሎኒ። በል ኣምጽኣዮ። ሕራይ። ስምካ? ወልዱ ወዲ ኣስመሮም ወዲ ጥዑምዝጊ ወዲ ኣስፍሃ፣ በዓል ዓዲ ዝባን። ኣደይ ከኣ ብርኽቲ ጓል ከንቲባ ገብረ ወዲ ብላታ ነጋሲ፣ በዓልቲ ዝባን ክሊኣው። ኣየወ በዓል ኣደይ። ኣኽለካ፣ ኣኽለካ፣ ኣኽለካ። ንኣቶ ተወልደ ትፈልጦም ዲኻ? ኣንታ በሃም ዶ ጌርካኒ? እንታይ ማለትካ እዩ? ኣጸቢቐ እፈልጦም እምበር። ኣበይ ትፈልጦም? ኣብታ ነቑጣ ድኻታት። ድኽነት ኣይትተዓደሎ። ርኢኻ ድኽነት ሓንሳብ እንተ ኣትያትካ፣ ከምዛ ናቶም መሸማዕ ዓሊምካ ሓጺን ቀጥቂጥካ እንተ ዘይጨፍጪፍካያ ኣይትወጽእን እያ። ደሓን፣ ደሓን፣ ኣኽለካ እሞ ኣብ ነቑጣኹም ኣቶ ተወልደ መሸማዕ ብምቕዳድን ፊስቶ ብምቕጥቃጥን ዘውረድዎ ጉድኣት ኣሎ ዶ? ቸድዋዕ! ዘረባ ቀይር። ኣንታ እዞም እንታይ እዮም ዝብልኹም? መጠቓ? መጠቓ ኣይኮነን፣ ጠበቓ በል። ሓቅኻ፣ ጠበቓ ዲኹም ትበሃሉ? እዞም ጠበቓቑ ፈላጣት ትመስሉኒ ኔርኩም። እንተኾነ ንተወልደ ጉድኣት ኣውሪዱ ካብ ትብልዎ፣ ጠበቓቑ ብላሽ ምህሮ። ከመይ ዘለ ኢደ ሰሎሙን ሰብኣይሲ። ምስክር ኮፍ በል፣ ኣኽባር ሕጊ፣ ምስክርካ ኣቕርብ። እሺ ክቡር ዳኛ። መን እዩ ስምካ? ሕድሮም እዮም ዝብሉኒ ኣባሓጎይ። ቀንዲ ስመይ ግና መኣዛ እዩ። እሞ ወይዘሮ መኣዛ በሎ፣ ሽም ጓል ዝስሙ ሰብኣይ። ኣቶ መኣዛ፣ ንኣቶ ተወልደ ትፈልጦም ዶ? ከመይ ደኣ፣ ኣጸቢቐ እፈልጦም እምበር። ኣበይ ትፈልጦም? እዋእ፣ ታልካዮም። ደልየ ኣለኹ፣ ደሓን ንገረኒ። ኣበይ ክፈልጦም ደኣ ደሊኻ እሞ? ኣብ ነቑጣ ድኻታት እምበር። ሕራይ፣ ስርሖም እንታይ እዩ? እንድዒ፣ ኣነ ክኹዕቱ፣ ክቕጥቅጡ፣ ክሸጡ፣ ክልውጡ እየ ዝፈልጦም። ኣቶ ተወልደ፣ ብቐንጠብጠቦም ኣብቲ ካምቦ ዘውረድዎ ጉድኣት ብቐዳማይ ዘርዚርካለይ ኔርካ። መኣስ ኣንታ? ቅድሚ ሰሙን። ኣነስ ጉድኣት ኣውሪዶም ኢለ ዘርዚረልካ? እወ ዘርዚርካለይ። ኣነ? ንስኻ እወ። ኣነ? እወ ንስኻ። በስመ ኣብ ወወልድ መንፈስ ቅዱስ። ገዛይ መጺኻኒ? ኣቶ ተወልደ መሸማዕ ቆዱ ፊስቶ ቁጥቁጦ ርኢኻ ዶ ኢልካኒ። ኣነ ኸኣ ንማዕተበይ ኢለ እወ ኢለካ። ንሳ ክትምስክረለይ ኢልካኒ። ሕራይ ኢለካ። ዋይ ትሩፍ ደጊም። እዚ ሰብኣይ እዚ ጉድኣት ከውርድ ኣይረኣኹን። ምስክር ኮፍ በል። ወታደር። ኣቤት ጎይታይ። ሓኪም ውጽኢቱ ክትነግረና ትእቶ። እሺ ጎይታይ። ዶክተር ኤልሳ፣ እስከ ውጽኢቱ ንገርና። እሺ፣ እዞም ሰባት እዚኦም ናይ ደም፣ ናይ ሽንቲ፣ ናይ ቀልቀል፣ ናይ ልቢ፣ ናይ ሳምቡእ፣ ናይ ኩሊት፣ ናይ ዓይኒ፣ ናይ ፍሕኛ፣ ከምኡውን ናይ ሓንጎል መርመራ ኣካይደሎም። እሞ ዳርጋ ጠቢሕክዮም ኢኺ ኔርኪ ማለት እዩ። ኣነ ሓኪም ከፍርሃኒ፣ ዳሕራይ ተንኮለኛ ከም ሓኪም የለን። ንቖልዑ ሽሮቦ ይህቡ፣ ንዓበይቲ ግን መርፍእ ይወግኡ። እዚ ሎሚ ሎሚ እኮ መርፍእ ዘይኮነ መስፈ እውን ይወግእዎም ይኾኑ እዮም። ንሓደ ሰብ ብመስፈ ወይ ብመሽረብ ምውጋእ ብዓይኒ ሕጊ ክልኩል እዩ። ቀጽሊ ሓኪም። ክቡር ዳኛ፣ እቲ ሪዛልት ናይ ላቦራቶሪ ከም ዝሕብሮ፣ እዞም ሰባት እዚኦም ከም ኩሎም ድኻታት ኣብ መዓንጥኦም ኣሜባ ኣለዎም። ኣሃ፣ ርኤኹም? ሰብ ብዘይ ሓደ ምኽንያት ከምዚ ይከውንን እዩ። ኣሜባ ተሊካ ስቕ ኢልካ ኢኻ ሓኾት ክትብል ትውዕል? ሓቀይ እንደ? የስ፣ የስ። ዌል፣ ኣሜባ ከብዲ እዩ ዝነፍሕ። ናይ ኣእምሮ ሕማም ክህልወካ ግን ርእሲ ዝነፍሕ ሕማም ክህልወካ ኣለዎ። ርእስና እውን ይንፋሕ ኢና። ማለተይ እዞም ሰባት ዝኾነ ዓይነት ናይ ርእሲ ጸገም የብሎምን። የቐንየልና። የቐንየልና ሓኪም። ኮፍ በሊ። ታንክ ዩ። ፍርዲ ክንህብ ስለ ዝኾንና ጽን ንበል። እዞም ሰባት እዚኣቶም ከምቲ ክሶም ዝሕብሮ ገበነኛታት እዮም። በደለኛታት ክንብል ከለና ንነብሶም ደኣ እምበር ንኻልእ ዝበደልዎ የብሎምን። ንነብሶም እውን በዲሎማ ክንብል ኣይንኽእልን። ስራሕ በደል ድዩ? ስራሕ ገበን ድዩ? ጻዕሪ ወንጀል ድዩ? ስለዚ ክሱሳት ካብ ሎሚ 15 ሕዳር ነጻ ተባሂሎም ኣለዉ።